ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕጽር ዝበለትን ኣዝያ ዝመሰጠትኒ ብጸሓፊ ባቢ ዝተጸሓፈት ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ድማ ተኸታተሉኒ። ሰናይ ምክትታል። ኮለል ክብል ግዲ ውዒለስ ኣዝየ ተዳኺመ ነይረ። ንማማ ሰላም ኢለያ ናብ መደቀስየይ ኣምራሕኹ። ኣይጸንሐትን፣ ማማ ብቕልጡፍ ደድሕረይ መጽያ። ኣንቲ ቆልዓ ተስኢ፣ እግርኺ ተሓጸቢ በለትኒ። ኡፍ ማሚሲ፣ በጃኺ እግረይ ጽሩይ እዩ ዘሎ። ደሓን ተስኢ ጥራይ፣ ኣነ ነጊረኪ ኣለኹ ኢላ ናብቲ ዝነበረቶ ተመለሰት። እንዳማረርኩን እንዳንጸርጸርኩን ከኣ ከይፈተኹ እግረይ ተሓጺበ ናብ ዓራተይ ተጋደምኩ። ኣብ ህይወተይ እቲ ዝበለጸን ናይ ሕልመይ ኣዳም ንምርካብ ብዙሕ ግዘ ጽዒረ እየ። ግን በቃ ንዓይን ንልበይን ዝመልአልና ወዲ ኣዳም ኣይረኸብኩን። እንሆ ሕጂ ግን ዋግዋግታ ዝተጋረደ ቅድመይ ከም ጸሓይ ብራቕ ብድሙቕ መንፈስ ክረኣየኒ ጀሚሩ። እቲ ናይ ሕልመይ ኣዳም ኣዝዩ ምልኩዕ፣ ትሑት ጠባይ ዝውንን፣ ምስ ሰብ እውን ጽቡቕ ናይ ምርድዳእ መንፈስ ዝውንን፣ እንሆ ኸኣ ማሙቐይ ድሌተይ ዘስመረ ይመስል። ብህዱእ ድምጺ፣ ዓለም በይነይ ከመይ ጸኒሕኺ? ዋእ፣ እንታይ ደኣ ኣብ ማሙቕ ባሕሪ ተሸሪብኪ? ኣለኹ እምበር ዝያዳይ፣ ከምኡ መሲሉካ እዩ እምበር፣ ክብል መሊሰሉ። እንድዒ እሞ፣ እንታይ ደኣ እተን ዘልመድክኒ ምጭዋት ከናፍርኪ እባ ለግስለይ። ንዓኻ ዘይኸውን ደኣ ንመን ክኸውን ኢልካዮ ኢኻ? ብህዱእ መንፈስ ቅርብ ኢለ ኸኣ ልስሉሳት ከናፍሩ ከም ህጻን ንከረሜላ ገይረ ማጻኽወን። ዝተዘባረቐ መንፈስ ኣብቲ ምልኩዕ ገጹ ተዓዘብኩ። ግን ቀልጢፈ እየ ተረዲአዮ። ኣይጸናሕኹን። እንደገና ክማጽወን ጀመርኩ። ኣዳመይ እውን ኣይጸንሐን። የእዳዉ ብመዓንጣይ ድግፍ ኣቢሉ ድሕሪ ምሓዝ፣ ዓጸፌታ ናተይ ከንፈረይ ከስተማቕረን ጀመረ። ናይ ክልቴና ስምዒታትና ሰማዩ ኣሪጉ፣ ብናይ ፍቕሪ ስምዒት ኣካላተይ እንዳደፍአ ናብቲ መንደቕ ናይ ገዛና ኣጸግዐኒ። ሕጂ እውን ነዛ ምስትንፋስ ከማን ክሳብ ንስእን ምስዕዓምና ቀጸልና። የእዳወይ ብውሽጢ ክዳውንቱ ኣእትየ ኣካላቱ ክደርዞ ምስ ጀመርኩ ግን ብትሑት ድምጺ፣ ዓለመይ፣ በቃ ኣነ ክኸይድ። ናበይ ክትኸይድ? ኣይትፈትወንን ዲኻ? ይፈትወኪ እምበር፣ ግን ካብዚ ኣይንቐጽል። ኩሉ ኣብ መዓልቱ ክነርክበሉ ኢና። ስለ የፍቅረካ ኢለ ስምዒታተይን ክብረይን ክህበካ ፍቓደኛ እንዳሃለኹስ ንምንታይ ትርሕቀኒ? እንታይ በዲለካ? ክብረይ ኣቐዲመ ክህበካ ብምፍታነይ ድዩ? ክብል ጠይቐዮ። ንግስተይ፣ ኣነ እውን እኮ የፍቅረኪ እየ። ስለ ዝፈትወክን ዘኽብረክን ከኣ ኩሉ ኣብ ሰዓቱ ክንፍጽሞ ስለ ዝደሊ እየ እምበር፣ ኣጆኺ፣ ንስኺ ደኣ ምልኣት ህይወተይ ከኣ እምበር፣ የፍቅረኪ እምበር። ንዓኺ ዘይተመነኹን ንዓኺ ዘይደለኹን መሲሉኪ ዶ? ከምኡ ኣይኮነን ዝያዳይ። ኩሉ ኣብ ሰዓቱ ክኸውን ይሓይሽ ኢለየ፣ ክብል ተዛረበኒ። በቃ ዓለመይ፣ ግን በቃ ሓንሳብ ፍቐደለይ፣ ደጊመ ከስተማቕረን ከንፈርካ፣ ደጊመ ምስትምቓረይ ቀጸልኩ። ኣዳመይ እውን ኣብ ሸው ዝበለ ዓለም ግዲ ኣትዩ ኮይኑስ መላእ ኣካላተይ ክድህስሰኒ ጀመረ። ኣይጸንሐን ከኣ ሓይሊ ዝዓብለሎ ናብ ዓራተይ ደፍአኒ። ኣይጸንሐን ኣብ ኣካላተይ ተጠምጠመ። ኩሉ እቲ ዝፍጸም ፈጺምና ኸኣ በሊ ፍቕረይ፣ ክብረተይ፣ ካልኣይተይ፣ በሊ ባይ ናይ ምሸት ኣብታ ዝሕልትን ምጭው ንፋስን ዘለዋ ቦታና ንራኸብ ኢሉኒ ካብ ጎነይ ተፈለየኒ። ገና ከይረሓቐኒ ኸኣ ኣዳመይ፣ ካልኣየይ፣ ፍቕረይ እንዳበልኩ ጸዋዕኽዎ። ናባይ ቁልሕ ብምባል ከኣ ግሩማት ኣስናኑ ከፊቱ ፍሽኽ በለኒ። ብጉያ ኸይደ ኸኣ ስዒመ ኣፋነኽዎ። ገና ካብ ዓይነይ ከይረሓቐ ኸኣ ማሚተይ ወላዲት ኣደይ ካብቲ ናይ ሕልመይ ኣዳም ካብ ሕልመይ ፈላለየትኒ። እዋይ ማማ፣ እንታይ ኣለዎ ሕልመይከ እንተዝምልኦ? ኣብ ዘይኾን ሰዓት ቀስቀሰትኒ። ሰላም ሰላም ተኸታተልቲ ናይ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻነል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻነል ሓደሽቲ ድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻነልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐኔለይ። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።